It's recording. ሕጂ ሪኮርድ ገብር ኣሎ መስለኒ። ኣለዉ ደቂ ነጋውስ፣ ከመይ ኣለኹም? ኣዜቤ። ሎሚ ከዓ ፍልይ ዝበለ ድዩ ዋላ ሓደ ነገር ሒዘልኩም መፂአ ኣለኹ። ዘለናዮ ኩነታት ማለት እዩ። ሪኮርድ ይገብር ኣሎ ምሽ? ዘለናዮ ኩነታት ማለት ዓለም ለኻዊ፣ ናይ ኤርትራውያን ጥራሕ ዘይኮነስ ንዓለም ለኻዊ። ከመይ ኣለኹም? ከመይ ኣለኹም? ከመይ ኣለኹም? እሞ ደቂ ነጋውስ፣ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ። ፅቡቅ ክትህልዉ ተስፋ ገብር። ኣነ ብጣዕሚ ፅቡቅ ኣለኹ። ሸር ትገብሩ ኣለኹም፣ ኮመንት ትቡን ኣለኹም፣ ብጣዕሚ ፅቡቅ። ሸር ንግበር ዝያዳ፣ ብሓንሳብ ክንዓቢ፣ ሃገርናን ዓለምን ክንልውጥ፣ ነብስና መጀመርታ ክንልወጥ፣ ዳሕራይ ሃገርና ክንልውጥ፣ ዳሕራይ ንዓለም ክንልውጥ። ማእታን ኩሉ ነገር ከዓ ኣብ ኢድና ስለ ዝኾነ። እዚ ሕጂ ካረንት ሲትዌሽን ብዙሕ ነገራት ኣብ ዓለም ይካየድ ኣሎ፣ ብዙሕ ነገራት ይካየድ ኣሎ። ግን ንኩሉ ንፅቡቅ እዩ። ሓደ ነገር ፅቡቅ ክመፅእ ከሎ ምስኡ ብዙሕ ነገራት ሒዙ ዝመፅእ። ዋላ ከም ኣብ ኤርትራ ሕጂ፣ ዋላ ኣብ ኢስት ኣፍሪቃ ድሕን ክንዛረብ ኮይና ብዙሕ ነገራት ይርከብ ኣሎ። እዚ ነገራት እዚ ዘይተረኸበ ኣይኮነን ብምስጢርና። ሕጂ ግን ብክፍት ዝበለ ይርከብ ኣሎ። መፀበቂናን መዕበይናን መምሃሪናን ካብኡ 100 ካብ 100 ንምሃረሉ ነገራት ኣሎ። ኤለ እዚ ደምፃልኩም ዘለኹ ኩሉ ግዜ ከዓኒ ከምኡ ማእታ ንክንዓቢ ማለት እዩ። ደቂ ነጋውስ ፈትወኩም እየ። ሕጂ ኣይ ኣብዚ ደስ ክብለኩም ክልተ ወረቀት ፅሒፈ ኣይተንውሕዮ ከዓ ስለ ትብሉኒ። ኤኒወይ ብዙሕ ኣሎ ክብሎ ዝደሊ ንዓኻትኩም ክትብልዎ። ኣብ ርእሲኡ ከዓ ዝኾነ ነገር ንሕን ተሰሚዑኩም ፕሊስ ኖት ውሰድዎ። ምክንያቱም የውርድዎ እዮም፣ የውፅዎ እዮም። ናተይ ስጋ ሕጂ ዋላ ሓንቲ ግን ኣነ ዝመሃረሎም ዝነበርኩ መማህራን እቲ ናታቶም ቪድዮታት ሕጂ እቲ ሊንክ ምሽ ሴቭ ይገብሮ ማእታን ግዜ ምስ ረኸብኩ ክሪኦ ኣይረኽቦምን ኤኒሞር። ኦኬ፣ ስለዚ እቲ ሕነድልየኩም ኮይኑ፣ ምናልባት ክፋሎ ፅቡቅ ኣሎ። ኤኒወይ ኖት ጌርኩም ኣብ ጅቦኹም ኣብቲ ዝብለኩም ኣብታ ስኪንኩም ማእታን ድሕን ንዓኻትኩም ብሕልፊ ደስ ዝብለኩም ኮይኑ ማእታን ሪፍሬሽ ክገብረልኩም ማእታን ቡስት ክገብረልኩም ብድኾነ 2020 እንታይ እዩ ኮቪድ፣ እንታይ እዩ ኮቪድ ኣነ ኢለኩም እየ። ኩሉ ነገር ብዲዛይን እዩ ኣብዛ ዓለም። እዛ ዓለም ሓንቲ ዓባይ ሹቅ እያ ንበሎ። ዓበይቲ ካምፓኒታት የዛውርኣ። ኦኬ፣ ከመይ ገይሮም ናታቶም ዕሱባት መራሕቲ ኣለዉ ኣብ ኩሉ ዓለም እየ ዝብለኩም ዘለኹ፣ ኣብ ኩሉ ዓለም። ኣንለስ ብጣዕሚ እቲ ህዝቢ ንፉዕ ኮይኑ እቲ ንዕኡም ድመስል መራሒ ተረኺቡ እቲ መራሒ ናብቲ ህዝቢ ድሕን ኢንቨስት ይገብሮ ኣሎ። ንእሽተይ ውሕዳት እዮም ከምኡ ከዓ እንተደየሎ ባርያ ናቶም ኢኻ ትኸውን። ሕጂ ባርያ ምኽንያቱ ምዃንካ ስለ ዘይተርፈካ ከዓኒ ኣብ ክንዲ ናብ ህዝቢ ኢንቨስት ማለት ትተኽሎ ናብ ጅባኻ ትተኽሎ፣ ፎርኤቨር ንኩሉ ግዜ ትነብር መስለካ ወይ ከዓ ንውሉድ ውሉድኻ ተመሓላልፎ ማእታን ከምቲ ስኻ ልዕሊ ሰብ ረጊፅካ ዝነበርካ ከምኡ ካቶም ደቅኻ ከይርገፁ ማእታን ስለ ትፈርሕ። ፍርሒ ደምፅኦ እዩ ኩሉ ነገር። ኩሉ ነገር ዘምፅኦ ፍርሒ እዩ። ካብ ፍርሒ ብዝሒ ፍርሒ ፀቕጢ ኣንዛይቲ የምፅእ። ሽዑ ዝኾነ ነገር ሕማቕ ክትገብር ክፉት ኢኻ ትኸውን። ስለዚ ብዝኾነ ንሪኦ ከዓ ዘለና እዩ ካብ ፍርሒ ድመፅእ እምበር ካብ ፍቕሪ ድመፅእ ነይሩ ትኸውን። እዚ ንሪኦ ንሰምዖን ዘለና ሕጂ እቲ ካረንት ሲትዌሽን ትፈልጥዎ ኢኹም። ካብ ባኹም ንላዕሊ ኣነ ክዛረብ ኣይብልን እየ። ምክንያቱ ብክልተ ነገር ኣነ ብክልተ ዓይነት ስለ ዝሪኦ፣ ብስፒሪቹዋሊ ይሪኦ፣ ብስጋዊ ከዓኒ መንፈሳዊን ብስጋውን እየ ዝሪኦ። ብመንፈሳዊ ክርኢ ከሎ ንዓና ንዕቤትና እዩ። እንታይ ተሓቢኡ ብግልፂ ይረኣየልና ኣሎ። ካበይ ድመፀ እዩ ብድኾነ ብስጋዊ ከዓኒ ብጣዕሚ ሕማቕ ደስ ዘይብል ማለት እዩ። ንምንታይ ብኦደ ተዛረብካ ኣዜብ ከይትብሉኒ ግን ብዙሓት ተዛረብቲ ኣለዉ። 100 ካብ 100 ከዓኒ ኣይንፈልጥን ኢና። ኣነ ከዓ 100 ካብ 100 ደይኮነ ክዛረብ ኣነ ኣይደልን ስለ ዝኾንከ ነቶም ተዛረብቲ ብሉኒ። ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሕጂ ኩሉ ድመስለና እንዲ በተን ሓሙሽተ ህዋሳትና ኣነብለኩም እየ። እተን ሓሙሽተ ህዋሳትና ነጥብ እየን ዝሪኣ ዝመስለና ንዛረብ። ኦኬ፣ ሕጂ ድሕን ተሰማሚዑ ትወስዶ ማለት እዩ። ኦኬ፣ 2020 እንታይ እዩ ኮቪድ? 2020 ካብ ሳልሳይ ዳይሜንሽን ናብ ሓሙሻይ ዳይሜንሽን ንኸይድ። ሰለስተ ኢልካ ደኣ ሓሙሽተ ዝበሃል እዩ። እወ፣ ኣርባዕተ ኣሎ። ኣርባዕተ ግን እቲ ዳይሜንሽን እቲ ኣርባዕተ ፍልይ ኢለ እያ። እቲ ዳሕራይ መዓልቲ ምናልባት ዝዛረበ ኸውን። ንሕና ግን እቲ ናህና ኮንሽስነስ፣ እቲ ናህና ኣተሓሳስባ፣ እቲ ናህና ዕቤት ካብ ሰለስተ ዳይሜንሽን ናብ እቲ ናብራ ኣብ ዓለም ፈጣሪ ደምፅኦ ንሕና ንኽንምዕብል እዩ። ኦኬ፣ ግን ብዙሕ ዓይነት ኣመዓበል ኣሎ። ብክፍኣት ትምዕብል፣ ክፉእ እንዳገበርካ ትምዕብል፣ ፅቡቅ እንዳገበርካ ካ ትምዕብል። ብዝኾነ ንሕና ሰብ ስለ ዝኾንና ክፉእ ዝበሃል ነገር የለን። ኦኬ፣ ካልኣይ ግዜ ከዓኒ ናብዚ ንኸዶ ዘለና ናብቲ ዝለዓለ ዳይሜንሽን ከዓኒ ሕጂ ብዛዕባ ዲዋሊቲ ተዛሪበ ነይረ። ንፅቡቅ ሕማቅ ኣለዎ፣ ንነዊሕ ሓፂር ኣለዎ፣ ንፀሊም ቀይሕ ኢለ ዲዋሊቲ ዝበሃል ነገር ኣሎ። ሕጂ ወይ ሕማቅ ክትከውን ኣለካ ወይ ፅቡቅ ክትከውን ኣለካ። ከምኡ እያ ነይራ ምሽ እዚ ዓለም ሳልሳይ 3D። ሕጂ ግን እንዳለዓልና ናብ 5D ምስ ከድና ክራይስት ኮንሽስነስ ፅሩያት ንኸውን ማለት እዩ። ሕማቅ ዝበሃል ነገር የለ፣ ፅቡቅ ነለልዮ። ንዓና መምሃሪና ምዃኑ ፅቡቅ ጌርና ነለልዮ። ሕጂ ሕማቅ ድሕን ገይሩና ሰብ፣ ኦኬ፣ ፅቡቅ ክንገብሮ ኣይንኽእልን ኢና ድብል ነገራት ኣይህልወካን እዩ። ፅፉፍ ትኸውን። እዚ ክራይስት ኮንሽስነስ ዝብሉ ክርስትል ማለት እዩ። ክርስትል ኮንሽስነስ፣ ክርስትል ክራይስት እዚ ናብ ሰብ ዝበልዎ ምክንያቱ ኣብ ታሕቲ ስለ ዝነበርና ከምኡ ገይሮም እዮም ከረድኡና ዝኽእሉ። ሕጂ ግን ፅሬት ናይ ማይንድ፣ ፅሬት ናይ ሓንጎል፣ ንሕና ብምስሊ ፈጣሪ ዝተሰራሕና ኢና። ኦኬ፣ ስለዚ ንዓና ፐርፌክት ክንከውን፣ ፐርፌክት እኮ፣ ፅፉፋት ፅሩይ ክንርኢ። ምክንያቱ ድሕን ፐርፌክት ኮይኑ ጌጋ የብሉን። ምሽ ድሕን ፐርፌክት ድሕን ኮይና ሓንቲ ነገር ጌጋ የብላን፣ መይታ ኣላ ማለት እዩ። ኦኬ፣ ዋላ ሓንቲ ፐርፌክት ድሕን ተሰሪሓ ኣርባዕተ ነገር ድሕን ፐርፌክት ዘይኮነ ግን ካብኡ ብዙሕ ነገር ትመሃር። ኣይ፣ ኣብዚኣ ትርዳእኩም። ፐርፌክት ድሕን ኮይኑ እዚኣ ኣኽቲማ ኣላ ማለት እዩ። ኦኬ፣ መይታ። ፐርፌክት ዝበሃል ነገር የለን፣ መይቱ ማለት እዩ። ሶ ድሕን ፐርፌክት ዘይኮነ ግን ትውስኸላ፣ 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 ንፐርፌክት ንክትኮኒ ትውስኸላ፣ ትውስኸላ፣ ትውስኸላ። ኣይ ሆፕ ኣብ ካልእ ቦታ ይወሰድኩምን። ሶ ስራሕ ኣሎ ብዚ ማለት እዩ። ፅቡቅን ክፉእን ድሕን ተረኺቡ ስራሕ ነገራት ኣሎ ማለት እዩ። ካብዚ ሰብ ይበልሕ፣ ሰብ ነብሱ ፈልጥ። መን ኢለኩም እየ ዝመውት ሰብ የለ። ኩልና ብምስሊ ፈጣሪ ተሰራሕና ኢና። ሃውኤቨር ሕጂ ንኸዶ ዘለና ዳይሜንሽን ግን ፀሓይ መፅያ ዝለዓለ ዳይሜንሽን ኢና ንኸይድ ዘለና። ዲዋሊቲ ዘይብሉ ፅፉፋት ንኾነሉ፣ ክሊር ንኾነሉ ማለት እዩ። እቲ ሕማቕን ፅቡቕን ሓፂርን እቲ ዲዋሊቲስ ከምዚ ኢልና ንሪኦ ብላዕሊ ኮይና እዩ። ኤኒወይ እሱ እቲ እዚ ግዜ ኦልሬዲ ኣቲና ኢና ፊፍት ዳይሜንሽን። እዚ ኩሉ ሕማም ርእሲ ሜንታል ሄልት ማለት እዩ። ናይ ፅላለ ወይ ከዓ ናይ ገለ ምርኣይ ናይ ገለ እዚ ኩሉ ስምዒታት እዚ ብስጭጭት ደብለካ ገለ መለ ኣነ ብኡ ክዛረብ እንዴ እቲ ግዜ ዘምፆ ንዓና ማእታን ክንሓፅብ። ኦኬ፣ ኣታችመንት ኣለና። ሕጂ ንኣብነት፣ ሓደ ነገር ድሕን ፅቡቅ ጌርካ ሒዝካዮ ከሕድጉካ ከለዉ ምስኣይ ክስታይካ ትኸይድ፣ እዚኣ ሂወትካ ምስኣይ ትኸይድ። እሱ ማለት እዩ ኣታችመንት፣ ኣታችመንት ርኸቡለይ። ኤኒወይ፣ ናብዚ ሰሌዳ ክኸይድ ከይበዝሓኩም ደቂ ነጋውስ ኣብ መንጎ መንጎ ከእትወልኩም 20 20 ኣተሓሳስባ ወዲ ሰብ ዝምዕብለሉ ግዜ ሕጂ ዝጅምረሉ እዩ። ኦኬ፣ እንታይ 2011 12 እየ። ካብ 2011 እዩ ጀሚሩ። ሕጂ ንሕና 2021 ኣለና ምሽ? ካብኡ እዩ ጀሚሩ። 2012 እቲ ዝበለፀ ንዓይ ብሕልፊ እቲ ዝበለፀ ግዜ ነይሩ ንዓይ። 10፣ 11፣ 12፣ 13፣ እዚ ኩሉ እቲ ዝበለፀ ካብ ሂወተይ ታይም ነይሩ። ምናልባት ሓደ መዓልቲ ነግረኩም። ብዝኾነ ካብኡ እዩ ጀሚሩ ሽፍት ክንገብር። ኦኬ፣ ፈጣሪ ንዓና ኩሉ ግዜ፣ ፈጣሪ ኩሉ ግዜ ምሳና ኣሎ። ምሳና ኣላ፣ ምሳና ኣሎ፣ ምሳና ኣለዉ። ኦኬ፣ ፈጣሪ ኩሉ ግዜ ምሳና ኣሎ፣ ምክንያቱ ኣብ ውሽጥና ስለ ዘሎ። ኦኬ፣ ንዓና ከዓኒ መላእኽቲ ምሽ ይበሃል ክንዓቢ ይሕግዙና እዮም። ኦኬ፣ ብየማናን ብፀጋምናን ኮይኖም እዮም ንዓና ዝኣልዩና። ኦኬ፣ እዚ ፋክት እዩ። ኦኬ፣ ፋክት ክትብሎ ከተረጋግፀልካ ሕጂ እንዳረጋገፆ መፅኦም ኣሎ። ብዝኾነ ስለዚ ናብኡ ንኸይድ ኣለና ማለት እዩ። ሽፍት ንገብር ኣለና ነትና ናይ ኩሉ ሰብ፣ ኩሉ ሰብ ኣብ ሓደ ደረኽቦ ነገር ኣሎ። ኦኬ፣ ኩሉ እንስሳ ሰብ ብብርሃን፣ እቲ ብርሃን ክልዕል ይደሊ ኣሎ፣ ናብ እንዳለዓለ ይኸይድ ኣሎ። ኦኬ፣ እምነት ሓሊፉ፣ እወ፣ ካብ ምእማን ሓሊፉ ናብ ምፍላጥ ኢና ክንከይድ። እምነት ሓሊፉ ኣብ ምፍላጥ ዝኣትወሉ ግዜ እዩ። ሓቂ ዝመስለና ከዓኒ ዘይኮነ። ሕጂ ንኣብነት ብዙሕ ምሽ ታሪኻት ንሰምዕ፣ ዳሕራይ ግን ኣብቲ ውሽጢ ታሪኽ ንፈልጦ ግን ብዙሕ ነገራት ከም ዝነበረን ከም ዘሎን መላለሆ ደ ከም ዘሎን ከም ዝነበረን ንፈልጥ ምሽ? ሽዑ ከምቲ ዝመስለና ኣይከውን። ዋላ ንሰባት ድሕን ፈሊጥናዮም፣ መጀመርታ ከይፈለጥናዮም ኮልና ንሕና ኣሳምሽንስ ንሕና ኣለና። ዳሕራይ ምስ ፈለጥናዮም ግን ወይም ካብቲ ድሓሰብናዮም ድበለፁ ወይ ከዓኒ ከምኡ ኣይፀንሑናን ማለት እዩ። ሕጂ ላይፍ ከማነይ ከምኡ እዩ። እዛ ዓለም ከማን ከምኡ እያ። ዓለም ባምቡላ ብሰባት ተሰርሐት ማለት፣ ኣብ ሓንጎልና ንሕና ባዕልና ዝሰራሕናዮ ሰባት ዝሃቡና ማለት እዩ። ኦኬ፣ ብዙሓት መምሃራን ተንሲኦም፣ ብናፃ ይምህሩ ኣለዉ። ሓደ ካብኣቶም ኣክቹሊ ኣነ እየ። ኦኬ፣ መምሃራን ክበሃሉ እሱ ኢሎም ንሰብ፣ ተቓተሉ ከም ዝኾኑ ኖ ኖ ኖ፣ እዚ ምምሃር ኣይኮነን። I don't know ካብኡ ድሕን ክንምሃር ንኽእል ኮይና። መምሃራን ክብለኩም ከለኹ ኣነ ፍልይ ይብል እዩ። ስፒሪቹዋል ነብስኻ ከመይ ጌርካ ትፈልጥ፣ ንሰብ ከመይ ጌርካ ተፍልጥ፣ እንታይ ማለት እዩ ህይወት፣ እንታይ ማለት እዩ ሰብ፣ እንታይ ኢና፣ መን ኢና፣ ናይ ነብስኻ ምጥያቕ ዓይነት ማለት እዩ። እዚ ዓለም ከመይ ትዛወር፣ መን ከመይ እንታይ ይገብር፣ ፓራራራ፣ እዚ ዓይነት ማለት እየ። ሕጂ ኣይተብልዎ ኢኹም ፕሊስ። እንታይ ይብል፣ እቶም መምሃራን ድብሎም ፍልይ ዝበሎ መምሃራን እዮም። ኦኬ ኦኬ። መን ምዃንካ፣ መን ምዃንካ ንምፍላጥ። ኦኬ፣ ኣብዚ መሬት ክትመፅእ ብክንደይ መሰናኽል ኢኻ ትሓልፍ፣ ኣነ ተዛሪበሉ ኣለኹ። ሕጂ መፂኻ ሓቂ ኣለካ ከም ዝደለኻዮ እንታይ ዓይነት ሰብ ክትከውን፣ ምሽ ሰብ ዝሃበካ፣ ምሽ ሰብ ወታደር ዝገብረካ ወይ ኣቦኻ ድሕን ዶክተር ነይሩ ዶክተር ትኸውን ዋላ ኖ፣ ራይት ኣለካ። መሬት ዝሃበትካ ድሌትካ ክትከውን። ኦኬ፣ ንዕኡ እዩ ሰብ ዝፅዕር ዘሎ፣ ንዕኡ እዩ ሰብ ዝፅዕር ዘሎ። ኤክስኪዝ ሚ፣ ፀጉረይ ተሓፂበስ እንታይ ባርገኝ። ብዝኾነ ብዙሓት መምሃራን ኢለዮ ኣለኹ። ዳስ ዋይ ከምዚ ዝገብር። ኦኬ፣ እዚ ተገይሩ ኣሎ ማለት እዩ። ብመፅሓፍቲ፣ ብፊልም፣ ከም ሜትሪክስ። ሜትሪክስ ድሕን ርኢኹም ምዃንኩም፣ ሜትሪክስ ኣነ ኤርትራውያን ጨዋታት ንፉዓት በላሕቲ ክፈልጡ ዝደልዩ ኢለ ከምኡ እየ ዝፈልጥ ነይረ። ኣነ ከዓቢ ሜትሪክስ ናይ ግድን ርኢኹም ኣለኹም እቲ ፊልም። ድሕን ደይረኣኹም ኣለኹም ቅድሚ ሕጂ ተዛሪበሉ ኣለኹ፣ ረኣይዎ። ምኽንያቱ ኣለዎም፣ ብኸምኡ ገይሮም እዮም ዝምህሮም። ምቕያር ከም ዘፍርሕ፣ ምቕያር ሲ ሰባት ሬዚስት ከምዚያ ዝበልኩኹም ክምንጠሉ ከለዉ ድለመድዎ፣ ዋላ ንኣብነት ከም በዓል ሃይማኖት ትኹን ዋላ ካልቸር፣ ልምዲ፣ እዚ ኩሉታት ንኣምነሉ እምነት ንኣምነሉ ሓሊፉ ናብ ፍልጠት ንኸደሉ ግዜ እዩ። ብዙሓት መፅሓፍትን ፋፍላምን ከዓኒ ተሰሪሑ እዩ፣ ይስራሕ ኣሎ። ከከምቲ ንሰብ ዝብሎ ግን መጀመርታ እቶም ንቕሕ ዝበሉ እዮም ነዚ ክወስድዎ። ነቲኦም ታሕቲ እቶም ንቕሕ ዝበሉ ቅድሚ ሕጂ ሰሪሐዮ ነይረ፣ እሳቶም ምስ ሓለፉ፣ ኦኬ፣ ኦልሬዲ እቲ ከሉ ሰብ ናይ ግድን እዩ ክስዕብ፣ ካልእ ኣማራፂ ስለ ዘይብሉ ናብኡ ኢና ንኸይድ ዘለና። ብዙሕ ነገር ይቀያየር ኣሎ፣ ትፈልጡ ኣለኹም። ብዛዕባ ሰልዲ ከመይ ይቅየር ኣሎ፣ ብዛዕባ ሕግታት ከመይ ከም ዝሕዝዋ እዛ ዓለም ሲ ከመይ ናይ ሃፀያውያን፣ እዚ ክንጥንቀቐሉ ዘለና ኤርትራውያን ክንጥንቀቕ ክንክእል ኣለና። እቲ መሬት፣ እቲ ህዝቢ ናበይና ገዲፍናዮ፣ ንመን ኢና ንህቦም ዘለና? ክልተ ነገር ኣሎ። ወይ ሃፀያዊ ክትከውን ኣለኻ ወይ ሶሻሊዝም ድዩ ዝበሃል ብትግርኛ። ክልተ ነገር ኣሎ። ወይ እቶም ዓበይቲ ኮምፓንያታት ሃፍታማት ነቲ ህዝቢ ክቋፃፀርዎ እዮም፣ ወይ ከዓኒ ማዕረ ዘይኮነስ ኩሉ ኣብቲ ዘድምዖ እንዳነበረ ክነብር። ኦኬ፣ እዚ እዩ ከመይ እዩ ድሕሸና ኢሎም እዚኦም ዓበይቲ ዝበሃሉ ኣብኡ እዮም ተፀሚዶም ዘለዉ። ካልኦት ከዓኒ ቆልዑት ሰብ የቕትሉ ኣለዉ፣ የቕትሉን ቆልዑት ክቃተሉ ሳፖርት ይገብሩ ኣለዉ። ኦኬ፣ ደቆም ኣብ ደገ ብዶላራት ሻክ ሻክ ሻሕ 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 እንዳበሉ፣ ፒቲ፣ ብጣዕሚ ደሕዝን፣ ብጣዕሚ ደሕዝን። ወይ ከዓ ኣብ ደቂ ነጋውስ። ኦኬ ኦኬ፣ መዓልታዊ ሰብ ከጣይቕ ጀሚሩ፣ መዓልታዊ ሰብ ከጣይቕ ጀሚሩ። ኦኬ፣ ቴክኖሎጂ ተዋሂብና ኣለና። ኦኬ፣ ቴክኖሎጂ ተዋሂብና ዘለና፣ እዚ ሕጂ ኣነ ዝዛረቦ ቴክኖሎጂ እንተዘይህልው ነይሩ እዚ ኩሉ ምስጢራት ዋላ ናይ ብዙሕ ናይ ኤርትራ ናይ ዓለም ምስጢራት ኣይምስወፀ ነይሩ። እዚ ኣነ ዝብለኩም ከማነይ ግን እዚ ከማን ንሳቶም እንታይ ይደልዩ? ኣበይ ኣሎ ሰብ ዝበዝሐ? ሰብ ኣበይ የጥፍእ ኣሎ? ኣብቲ ኣብ ምንታይ እዩ ሰብ ዘጥፍእ ዘሎ? ኣብ ምንታይ ተፀሚዱ ኣሎ? ሕጂ ኣብኡ ክፈልጡ እዮም ሰብ ኣበይ ኣሎ። ኦኬ፣ ይፈልጡ እዮም ካበይ ዓዲ እንታይ ትርኢ ኣለኻ፣ ተንቲኖም ይህቡኻ እዮም። ሰብ ዓይኒ ዓይነት ሰብ ኣበይ ኣሎ? ሕጂ ኣብዚ ንዓና ክንጥቀመሉ ክንክእል ኣለና። ኣብ ኮንቱ እዚ ግዜ እዚ ክጠፍእ፣ እዚ ኦፖርቹኒቲ ክጠፍእ ኣብ ኮንቱ ኣይግባእን፣ ክንጥቀመሉ ክንክእል ኣለና ይብል ኣነ። ምክንያቱ ፅባሕ ንግሆ ንሓንቲ ፊልም ወይ ከዓ ንሓንቲ ክሊፕ ወይ ንሓንቲ ኤዱኬሽን ክትሪኣ ምናልባት ይኽፍሉ ኮኑ። ኣነ ቅድሚ ሕጂ ተዛሪበሉ ኣለኹ፣ ለውጥታት ናይ ግድን ክገብሩ እዮም፣ ናይ ግድን ክገብሩ እዮም። ስለዚ እቲ ዘድልየና ቀልጢፍና ክንመሃር ክንክእል ኣለና። ዝኾነ ሰብ ሓንቲ ነገር ሓዳሽ ከይፈለጠ ከይፈትፈታ ክድቅስ ኣይግባእን። ኣነ ድፈልጦም ኤርትራውያን ከምኣ እዮም ነይሮም። እስኹም ከዓኒ ደቂ ነጋውስ ከምኡ ኩኑ ብለኩም ኣለኹ። ኦኬ፣ ደይንኾነሉ ምክንያት እንታይ ኣሎ? ምክንያቱ መሳትኹም እዮም ዓዲ ራን ዝገብሩ ዘለዉ። ኦኬ፣ እስኻትኩም ከዓኒ ድሕን ኣብቲ ናይ ምንባብ ዓለም፣ ኣብቲ ናይ ምምርማር፣ ናይ ምምርማር ማለት ሕጂ እዛ ዓዲ ዘለኹማ ከመይ ትካየድ፣ መን እንታይ ይብል ኣጽንዕዎ። ኦኬ፣ እስኻትኩም ከምኡ ክትገብሩ ዘይትኽእሉ ኣብ ዓድኹም ዓዲ ኣለኩም፣ ካልኦት ሰባት መፂኦም ከይወስድዎ ተጠንቀቑ፣ ተጠንቀቑ። ድሕራይ ወፃእተኛታት ከይትኾኑ፣ ዋጋ የብልኩም ከይትብሉ። ኦኬ፣ ምክንያቱ ወላ ንሕና ኤርትራ ክንከይድ ከለና እቶም ኣብኡ ዘለውን እቲ ንሕና ክንመፅእ ከለና ጋብ ኣሎ፣ ፍልላይ ኣሎ። ኦኬ፣ ሶ እቶም ደይ ናትኩም ኣብኡ ድሕም ሒዞሞ ግን you will be history። ኦኬ፣ ደይምለስ ነገር እዩ። ክንጥንቀቕ ክንክእል ኣለና። እዚ ድሕን ተማሂርና ኢና ክንፈልጦ ንኽእል። ድሕን ተኣኻኺብና ኢና ንፈልጦ። ድሕን እህን ምህን ተባሂልና፣ ኣነ ሰሪሐ ኣለኹ ናይ እህን ምህን፣ እህን ምህን ብፅፈት ድሕን ሰሚዕና እንታይ እዩ ዝሕሸና ክንዛረብ ክንክእል ኣለና። ኦኬ፣ ነቲ ወገንና እቲ ስሕበትና ኣሊና። ኤኒዌይ፣ ከየንውሓልኩም ናብዚ ክውዳእ ኣለኒ። ኦኬ፣ ቴክኖሎጂ ንዓና ድሕን ሂቦምና ኢለኩም እየ። ንሕና ንጥቀም ኣለና፣ እሳቶም at the same time ከዓ ሰብ ኣበየሎ ሪሰርች ይገብሩ። ኦኬ፣ ቀደም ሪሰርች ወፂኻ ንሰብ ትሓትት፣ ዝደለኻዮ ከተፅንዕ ትሓትት፣ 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 ክንደይ ሰባት ሓቲትካ፣ ሰብኡ ድዮም ኣንስቲ ድዮም ዕድሚኦም ድዩ ፈላሊኻ ኢኻ ሪሰርች ትገብር። ምሽ ከምኡ እዩ፣ ዲዘርቴሽን ክሰርሕ ከለኻ ምሽ ከምኡ እዩ። ሕጂ ኣብዚ ብቐሊሉ፣ ኦኬ፣ ዓለም ኣብ ገዛኻ ዓለም ኣበይ ኣሎ ክትፈልጥ ትኽእል ኢኻ። ለይተሎ ነዚኣ ንእሽተይ ቢዩቲፉል ኤርትራ፣ ጥርኑፍ ህዝቢ፣ ዋላ ሓንቲ ዘየድልዮ፣ ኦኬ፣ ሰሪሑ ዝበልዕ፣ ራን ክትገብሮ ከተካይዶ ሲ ዋላ ሓንቲ የድልየካን እዩ። ንሽም ጥራሕ እዩ ሲምቦላት ዘለዎ እምበር እቲ ህዝቢ እኮ ባዕሉ እዩ ዝነብር ዘሎ ካብ ደገ እዩ ሞር ላይክሊ። ኦኬ፣ እሱ ግን እቲ መንግስቲ ዝበሃል ዘሎ ኣብ ኤርትራ ግን ነቶም ከዋግኦም መንእሰያት ብሓይሊ ጸሚድዎም ደሎ ንዓታቶም ጥራሕ እዩ ደካይድ እምበር ንዋላ ሓደ ሰብ ዓዱ መሬቱ ከሎ ንዋላ ሓደ ገዛ እኮ ዘካይዶ ሰብ የለን፣ ዘካይዶ የለን። ድሕን ኣካይድዎ ኮይኑ ከዓ ብካካይ ነገር ሕማም ንሕማም ኮይኖም ደሎ። ኦኬ፣ ንኣብነት፣ ኦኬ፣ ሕጂ ዲዝኒላንድ እዚ ዓለም፣ ኦኬ፣ ኣበይ በፂሐ ኣሎ? ኦኬ፣ መፅሓፍቲ፣ ኦኬ፣ እዚ ዓለም ሜትሪክስ ኣንብቡ፣ ረእይዎ ኢኹም እሞ፣ እዚ ዓለም ብቁፅሪ ተሰርሐት ከም ዝኾነት፣ እቲ ንሕና ንሪኦ፣ ኦኬ፣ ሙሉእ ከም ዘይኮነ ቅድሚ ሕጂ ብዙሕ ነገረኩም። እዚ ዓለም ከዓኒ ሰባት ንዓና ኣብ ሓንጎልና ዝመልኡልና እያ፣ ነጥቢ ኢና ንርኢ። ኦኬ፣ ኢለኩም እየ። ሕጂ ንኣብነት፣ ኦኬ፣ ንኣብነት ዲዝኒላንድ ምሽ ኣሎ። ዲዝኒላንድ ካብ ሙሉእ ዓለም ቆልዑ ዘለዎ ድኽእሉ ቆልዑቶም ሒዞም ይኸዱ እዮም። ኣነ ምርእየ ኣለኹ። እቲ ቦታ ብጣዕሚ፣ ብጣዕሚ፣ ብጣዕሚ ፅቡቅ እዩ። ሓቂ ዘረባ ብጣዕሚ ፅቡቅ እዩ። ብጣዕሚ ኢንተርቴይን ዝገብረካ፣ ናብ ካልእ ዓለም እዩ ዝወስደካ። ማለት ክስታይካ ርሳዕ ኣቢልካ እሱ ኢኻ ቲያትር፣ እዚ ኮሜዲ መስሓቅ ዝገብሩ ክቡር ዝኸፍሉ፣ ምክንያቱ ንዓኻ ኣውፅኡ ደርሕቐካ፣ ካብቲ ሓሳብካስ ደውፃእካ እዩ። ኦኬ፣ ሕጂ እዚ ዓለም ከዓኒ ከም ዲዝኒላንድ፣ ኦኬ፣ እዮም እያ። እሱ እያ። ኦኬ፣ ንሕና ስለ ዝለመድናዮ፣ ኦኬ፣ ሕጂ ንኣብነት ኣብቲ ዲዝኒላንድ ድሕን ብዙሕ ፀኒሕካ ኣብቲ ቀውታ ፀጥ ኢልካ ምሕሳብ ናይ ብሓቂ ኮይኑ ክስምዓኒ እዩ። ኦኬ፣ እዚ ዓለም እዚ ንሪኦ ኩሉ ነገር ከዓ ናይ ብሓቂ ከም ዝስምዓና ገይሮሞ። ናይ ብሓቂ ይኮነን፣ ምክንያቱ ኩሉ ኣብ ሓንጎል እዩ። ኣናላይዝ ክንገብሮ ክንክእል ኣለና፣ ክነጣይቆ ክንክእል ኣለና። እቲ ድመስለና ኩሉ ግዜ ከምኡ ኣይኮነን። ንእሽተይ ጥብ የብሉና፣ ንሕና ብኣኣ ንትንተን። ኦኬ፣ ሕጂ ክንፈልጥ ክንክእል ኣለና። እዚ ድሪኦ ዘለኹ፣ እዚ ድበሃል ዘሎስ ከምኡ ድዩ ኢልካ እህን ምህን ክንበሃል ክንክእል ኣለና። እምበር ኩሉ እቲ ድመስለና ዋላ ሓንቲ ነገር የለን። ንሕና ድኾነ ነገር ክንገብር ንኽእል ኢና። እዚ ድሕን ተረዲእና እዩ ከዓኒ ለውጢ ክንገብር ንኽእል ኣብ ህይወትናን ኣብ ካልእ ነገራትን። ኣበይ ድስራሕ? መጀመርታ ኣብ ርእሲ ከም ስራሕ ኣነ ነጊረኩም እየ። እንታይ እዩ ድትከል ክነፅንዕ ክንክእል። እዚ ንሕና ኣንደርስታንዲንግ ድሕን ዘይብልና ብዙሕ ዓመታት ኬድና ዋላ ሓንቲ ከነፍሪ ንኽእል ኢና። ኣብ ካልእ ቦታ ወስደኩም ኣለኹ፣ ግን እዚ ዓለም ኢሉዥን፣ ኢሉዥን እዩ፣ ሓቂ ከም ዘይኮነን ማለት እዩ። ኣዜ ምንታይ ትብል ኣላ? ሽግር ኣይኮነ፣ ሓደ መዓልቲ ክርዳእና እዩ። ኦኬ፣ ናይ ባምቡላ ዓለም ሰሪሖም ዓለም ባምቡላ ምዃና ስለ ንኸይንፈልጥ። ኦኬ፣ ሕጂ እቲ ዲዝኒ ወርልድ ናይ ባምቡላ ዓለም ዝሰርሕዎ፣ ኦኬ፣ ንዓና እዩ ስለ ዘይንኸዶ ካብ ዲፈረንት ክሳይ ዝመፀና እምበር ኩሉ ዓለም ቆልዓ ዘለዎ ኣብ ገዝኡ ካርቶናት ኣሎ፣ ኣብ ዲዝኒ ዝስራሕ እዩ። ኦኬ፣ ብጣዕሚ ፍሉጥ እዩ። ቆልዑት ብኡ እዮም መጀመርታ ትስእ ክብሉ ከለዉ፣ ዋላ ኣብ ኣፍሪቃታት ከማን ነተኣታቶ ኣሎ። ኣብኡ ዝተሰርሐ ኣፍላም ናይ ቆልዑት ክቡር እዩ ከማን እዮም ተቢሎም፣ እቲ ፃዕዳ ከሎ እሱ እዩ ዝኣትወሎም ኣብ ሓንጎሎም። ኦኬ፣ ሶ እንታይ ኣብኡ ከዓ መዓት ምስጢራት ኣሎ። ኣነ ተንቲነ ከማን ክውዳእ ይክእልኒ። መዓት ነገራት ኣሎ፣ ሰባት ክትሪኦ ዘይትኽእል፣ ኣናላይዝ ብቀሊሉ ክትገብሮ ዘይትኽእል። ምናልባት ሓደ መዓልቲ ሓደ ክልተ ከምኡታት ከርእየኩም ይፈትን እየ፣ ዳሕራይ ባዕልኻትኩም ከተብልዎ። ብድኾነ እዚ ዓለም ኢሉዥን እዩ፣ ባምቡላ ንዓና ሰሪሖምልና፣ ብኡ ክንከይድ ገይሮምና። ንኣብነት ኣሜሪካ ከምቲ ሰብ ዝመስሎ ኣይኮነን፣ ግን ኣብ ርእሲ ናይ ሰብ ኣእሚኖሞ። ሕጂ ንኣብነት ኣሜሪካ ከምቲ ሰብ ድሓስባ ኣይኮነትን፣ ግን ንሰብ ከምዚ ሓያል፣ ኦኬ፣ ሓያል ምዃኖም ክነግረኩም እየ ንምንታይ ከምዚ ሓያል ገለ መልታት። ግን ኣብ ኣሜሪካ ኬድካ ድሕንቲ ህዝቢ ቢልካዮ ዋላ ሓንቲ ከም ኩሉ ሰብ እዩ። ኢንፋክት ዝተሓተ ኣተሓሳስባ ዘለዎ እዩ። ግን እንታይ ኣሎ ኣብኡ ዘሎ ሕጊ ኣሎ። ኦኬ፣ ዝመፀ ቆልዓ መፂኡ ከማነ በቲ ሕጊ ስለ ዝኸይድ ተዳለወትሉ መሰረት ኣሎ። ላቦራቶሪ ኣሎ፣ ትምህርቲ ኣሎ፣ ኩሉ ነገር ሰት ተገይሩ ኣሎ። ኦኬ፣ ካብ ዜሮ ኣይጅምሩን እዮም። ሕጂ ንኣብነት ኣብ ኤርትራ ዝተወለደ ቆልዓን ኣብ ኣሜሪካ ዝተወለደ ቆልዓን፣ ኦኬ፣ ሓደ ዓይነት ቆልዓ ክኸውን ይኽእል እዩ። ኦኬ፣ ሰብ ሰብ እዩ፣ ሓንጎሉ ክቅበል ይኽእል እዩ። ግን ኣብ ኤርትራ ግን ዋላ ሓንቲ ነገር የለን። ኦኬ፣ ላቦራቶሪ የለ፣ ትምህርቲ የለ፣ ሕጊ የለ፣ ዋላ ቀይዲ የለ፣ ዋላ ገለ የለ፣ ዋላ ገለ የለ፣ ዋላ ገለ የለ፣ ብጀካ ንውሑዳት ሰባት ዝጥቀሙሉ። ኣብ ኣሜሪካ ግን ከምኡ ኣይኮነን። ሓደ ሰብ ክፈልጥ ድሕን ደልዩ ላቦራቶሪ ከይዱ ዋላ ላይብረሪ ከይዱ ዋላ ገለ ዝኾነ ነገር ክፈልጥ ይኽእል እዩ። ምክንያቱ ሬድ ኣለዎ። እንደገና ደኣ ይቕፅል እምበር ካብ ሓደ ኣይጅምርን እዩ። እቲ ፍልልየቱ ረእይዎ፣ እቲ ፓወር ነቲ ዝኾነ ነገር ዝህባ። ኣባና እንታይ ይካየድ ኣሎ? መዓስ ኢና እዚ ንጅምሮ? ንዓኹም ገዲፈልኩም ኣለኹም። ኦኬ፣ ብጣዕሚ ኣገዳሲ እዩ። ኦኬ፣ ንሕና እኮ ፍሪዝ እዩ ገይሩና ዘሎ ወዲ መድሂን በራድ ሪኢኻ። ሕጂ ንዑ ሽሙ ኣይፅውዕን ኢለስ መፅዩ ከዓ። ኦኬ፣ ፍሪዝ ገይሩና ኣሎ። ኦኬ፣ ኣብዚ ግን ነቂሕና ኣለና ዶ? ነቂሕና ኣለና ብካልእ መንገዲ። ግን ንሕና እቲ ዘለና ፍልጠት መሰረት ክንገብረሉ ክንክእል ኣለና። እህን ምህን ነንሕድሕድና ክንበሃሃል ኣለና። ኦኬ፣ በብዓይነቱ፣ ኦኬ፣ ኣብ ዓለም በብዓይነቱ ዴሞንስትሬሽን ይካየድ ኣሎ ኣብ ሙሉእ ዓለም ንለውጢ። ኦኬ፣ ሕጂ ሓደ ነገር ኣብዚ ክንፈልጦ ዘለና ንለውጢ እንድዩ ኣይንደሊን ኢና ካምፓኒታት ንሕና ባዕልና ክንነብር እያ ደላታ ነገር። ካምፓኒታት ዓድና ወይ ሃፀያት ወይ ከዓ ጉሩቦታት ማፍያታት ወይ ከዓ ኮራኩር ናይቶም ካምፓኒ ኣየድልዩናን እዮም። ንሕና ባዕልና ክንነብር ኣብዚ እዩ ዘሎ። ኣይ ዶንት ኖ ትርእይዎ ኣለኹም ዲኹም ኣይትርእይዎን፣ ግን እቲ ቃልሲ ኣብዚ እዩ ዘሎ። ንሕና ከም ኤርትራውያን መጠን ብዙሕ ኣይከድናን፣ እንታይ እዩ ዝበሃል፣ እቲ ሰብ ኣሎ ሓሪሱ ዝበልዕ ሓፊሱ ዝበልዕ ጌና ካብ ዋላ ሓደ ተፀባይ ኣይኮነን። ሕጂ እቲ መንግስቲ ግን በዘን 30 ዓመት ብሕልፊ ብሓይሊ ከንበርክኾ ደልዩ፣ ግን ስቲል እቲ ህዝቢ ኣሎ ኣይተንበርክኸን። ምክንያቱ ፍልይ ዝበለ ስፔሻል ደቂ ነጋዊ ስለ ዝኾኑ። ሕጂ ንኤርትራ ጥራሕ ስለ ዝኾነ ግን ኣብ ሙሉእ ዓለም እንታይ ዓይነት ኣካይዳ ኢና? ኒው ሚሌኒየም እዩ፣ ትፈልጥዎ ኢኹም። ሓድሽ ሚሌኒየም ንኸይድ ኣለና። ከመይ ጌርና ኢና እዛ ዓለም ከነካይዳ እዮም ዝብሉ ዘለዉ። ደቂ ነጋውስ ከ ከመይ ኢኹም ትደልዩ? ደቂ ነጋውስ ከመይ ኢኹም ትደልዩ? ኦኬ፣ ባርያ ናይ ሃፀያውያን ዲኹም ክትኮኑ ደቂ ነጋውስ? ወይ ከዓ ኖ፣ ኖ፣ ኣይፋልናን፣ ንሕና ክንሓርስ ንኽእል ህርኩታት ሰባት ኢና፣ ተፋቒርና ክንነብር ንኽእል ኢና፣ ኣየድልየናን እዩ። እንታይ እዩ? ንዓኹም ገዲፈዮ ኣለኹም። ኦኬ፣ በብዓይነቱ፣ ኦኬ፣ እዚ ኢለ እየ። ብሽም ሕብሪ ምፍልላይ ፈጢርካ ዕድመ መለኽቲ ይናዋሕ ኣሎ ኣብ ዓለም። ድሕን ክስታይ ደልዮም፣ ድሕን ዲስትራክት ክገብሩ ደልዮም ብሕብሪ እዮም ዝኸዱ። ሕጂ ብሕብሪ ኣብ ሙሉእ ዓለም ዓቢ ነገር ኣሎ። ኣነ እኮ ቲያትር እየ ዝብሎ፣ ኮቪድ ቲያትር እዩ፣ ዋላ እቲ ናይ ሕብሪ ቲያትር እዩ፣ ዋላ እቲ ወዲ ተቐቲሉ ገለመታት ቲያትር እዩ። ይገብርዎ እዮም፣ ቲያትር ይገብሩ እዮም። ሽም ክበኩም ደልየ ነይረ፣ ሓደ ሰር ገለ ዝብሎ ግን ደምሲሰያ ኣለኹም። ኣብኡ ከለኹ ትፈልጡ ኢኹም። ሕብሪ ብላክ ላይፍ ማተር ገለመለ ሸቐጥ እዩ፣ ቢዝነስ እዩ፣ ንዓና የእትወናኒ። ግን ኣብኡ ይፀምድዎም ኣሎ። ምሽ ኣብ ኤርትራ ጥራሕ ኣይኮነን ዲስትራክት ዝገብሩ፣ ኣብ ውሽጢ ኣትዮም ፍሪክሽን ዝፈጥሩ ይግበር እዩ። ኣብ ሙሉእ ዓለም እዩ ዝግበር። እዛ ናይ ብላክ ላይፍ ማተር ገለመታት ዝብልዎ ከማኒ ነቲ ህዝቢ ዲስትራክሽን ንምግባር እዩ። ኦኬ፣ እዚ ኩሉ ደመንስትሬሽን፣ ደመንስትሬሽን፣ ደመንስትሬሽን ኣብ ናይ ሕብሪ ገይሮም ዲፊዝ ገይሮሞ። ግን እቲ ሰብ ውሽጡ ግን ገለ ነገር ሲ ቁኑዕ የለን። ኣነ ኣይዕፆን እየ፣ ኣነ ኣይሕተምን እየ። እዚ ኩሉ ኣይ ካኖት ብሪዝ ናቱ ትንታነ ኣለዎ። ኣይ ካኖት ብሪዝ 9 ደቂቕ መን እዩ ጠጠው ኢሉ? 9 ደቂቕ፣ 9 ቁፅሪ፣ 9 ሙሉእ ቁፅሪ እዩ። ኦኬ፣ ሕጂ ግዜ ወዲእና ናብ ካልእ ዳይሜንሽን ንኸይድ ኣለና። ኤኒወይ፣ ስለዚ ሲ፣ ከም ድስረቕ ሓሳብን፣ ሓሳብ ከም ድስረቕ ንማለት እዩ። ኦኬ፣ እቲ ሰብ ከዓኒ ኦፍ ኮርስ ፌድ ኣፕ ኮይኑ ደቂ ኣብ ዝኾነ ገዛ ሽግራት ኣሎ። ኣብ ዝኾነ ሽግር ናይ ጸቕጢ ሽግር ኣሎ። እንታይ እዩ ድግበር ዘሎ? ሴኪሪቲ ስኢኑ ሰብ ፍርሒ፣ ፍርሒ ኣንግዛይቲ ይፈጥር። ኦኬ፣ እዚ ከዓኒ ናብ ኩሉ ቆልዓ፣ ዋላ ሃፍታም፣ ዋላ ድኻ፣ ዋላ ፕሮፌሰር፣ መምህር፣ ድኻ፣ ናብ ኩሉ እዩ ኣትዩ ዘሎ። ምኽንያቱ ብሓደ ኣብ ዓለም ስለ ዘበለና፣ ሕጂ እቲ ዝለዓለ ዝለዓለ ከማን ኤኒወይ፣ እዚታት ጸቕጢ በዚሑ ኣሎ ንማለት እዩ ንኽብል ኢለ እየ። ኦኬ፣ ኦኬ፣ ኩሉ እዚ ግን፣ እዚ ኩሉ ከሎ ግን ሰብ ስሕበት ኣለዎ። እዚ ኣታችመንት ሲ፣ ብትግርኛ እንታይ እያ? ኣታችመንት ሕጂ ውላድ፣ ውሉድ ነዲኡ ወይ ንሕዋቱ ኣታችመንት፣ ቅርበት፣ ቅርበት ኢለዮ ኣለኹ። ብዝኾነ ቅርበት ኣሎ። ሕጂ ሰባት ብዙሕ ኣብ ማተርያል፣ ኣብ ኣቕሓ፣ ካብ ኣብ ሰብ ኣብ ኣቑሑት። ሕጂ ንኣብነት ይብሉ ይስሕቁ፣ ንሰባት ሲ ማኪንኦም ክተጋጭወሎምን ዓርኮም ክትሃርመሎምን ሲ ማኪኖም ድሕን ኣጋጭኻሎም ወይ ከዓኒ ሓንፂፅካሎም ብጣዕሚ ይሓርቁ። ረኣየን ክንዲ ምንታይ ሰብ ወዲቑ ኣሎ ማለት እዩ። ኦኬ፣ ኩሉ ገንዘብ ከም ዝሰርሕ፣ ኦኬ፣ ገንዘብ ዋጋ ከም ዘይብሉ ልዕሊ ሰብ ፈሊጦም ኣለዉ። ሕጂ ሰብ እዚ ገንዘብ ዋጋ ከም ዘይብሉ፣ ገንዘብ ይጠቅምን እዩ። ብዙሕ ነገር የካይደልካ፣ ብዙሕ ነገር ይዓመልካ። ወላ ሰብ ከማን ክትገዝእ ትኽእል ኢኻ። ተዋጋእቲ ገንዘብ ብዙሕ ነገር ህይወቶም ዝህቡ ኣለዉ። ህይወት ናይ ደቆም ዝሸጡ ኣለዉ። ኦኬ፣ ክንበራበር ክንክእል ኣለና። ህይወት ናይ ሰብ ቃሊ ክቡር እዩ። ብዝኾነ ግን ካብቲ ማቴሪያል ወርልድ ክወፁ ኣይከኣሉን። ኮምፒውተር፣ ላፕቶፕ፣ እዚ ሓፃቢት ክዳን፣ ሓፃቢት ገለ፣ እዚታት ካብኡ ሰብ ክወፅእ ኣይደለየን ኣሎ። እዚ ዓብ ስሕበት ኣለዎ ማለት እዩ። ግን እዚ ከዳላደል ክኽእል ኣለዎ ሰብ። ነዚታት፣ እዚ እዩ ከፊእዎ ዘሎ። ካብዚስ ከመይ ጌርና ከምቲ ዘለናዮ ንፅናሕ? ብዝኾነ፣ ዝኾነ ላዕሊ ዝኸደ ምውዳቑ ኤኒወይ ኣይተርፍን እዩ። ክቅየር እዩ። እታ መሬት ከዓኒ ንሰብ ተንቅሕ ኣላ። ብዙሓት ሰባት ዓይኖም ይኽፈት ኣሎ። ብዙሓት ፈላጣት ይመፁ ኣለዉ። ብዙሓት ግብረ ፅቡቕ ዝግብሩ ይመፁ ኣለዉ። ስለዚ ሰብ ይበራበር ኣሎ ክብል ኢለ እየ። ግን ከመይ ከም ዝወፁ ጠፊእዎም ኣሎ። ግን ከመይ ገይሮም ካብዚ ናብራ እዚ ናብቲ ራፍ እዩ፣ ማለትሲ ካብዚ ልሙፅ ናብራ፣ ኦኬ፣ ንእሽተይ ክስታይ እፈርሑ ኣለዎ። ገሊኦም ግን ብ100 ፒስስ ዝነብሩ ሰባት ኣለዉ። ብዙሕ ነገራት እንዳወሓዱ ይኸዱ ኣለዉ። ግን ዲፊክልቲ ረኺቦም ኣለዉ ክብለኩም ኢለ። ብሕልፊ ብጥዕና ኦልሬዲ ሃጃክ ስለ ዝተገበሩ ክገልፆ ክፍትን እየ። ኦኬ፣ ይምህርዎም ኣለዉ። ግን ይምህርዎም ኣለዉ። እንታይ እዩ ላይፍ? ንምንታይ ኣበይ ኣሎ? ከመይ? ኣብ ናይ መን፣ መን እዩ፣ ናይ መን ኤክስፔንስስ? ብናይ መን ዕዳ? ብናይ መን ዕዳ ኢኻ ንስኻ ኣብኡ ዘለኻ? ንኣብነት ክርዳኣና ማእታን ናይ ዓለም፣ ኤክስኪውዝ ሚ፣ ዝዛረብ ነይረ፣ ግን ሕጂ ንኣብነት፣ ኦኬ፣ ኣብ ኤርትራ ዘለዉ እቶም ሓለፍቲ ዝበሃሉ በቶም ናይ ደቂ ድኻታት ውግእን ደምን ኣብኣ ኮፍ ኢሎም ኣለዉ። ብናይ መን ዕዳ? በቲ ናይቶም መንእሰያት ዕዳ። ኣብ ኩሉ ኢስት ኣፍሪቃ። ኦኬ፣ እዚ ክንፈልጥ፣ ኣብ ኤርትራ ጥራሕ ዘይኮነ፣ ዋላ ኣብ ኢትዮጵያ ከማነይ መዓት ሰብ ጠፊኡ ምሽ? ኦኬ፣ ንምንታይ ጠፊኡ? ኦኬ፣ ነቶም ሰባት ኣብ ፓወር ክመፁ። ካልእ ወላ ሓንቲ የለን። ኦኬ፣ ሰብ ብጣይቅ ጀሚሩ። ኦኬ፣ ሰብ ሕጂ ግን ከጣይቕ ጀሚሩ። ኣይ ሆፕ ከተጣይቑ ጀሚሩ። ንምንታይ እዮም እዚኦም ህዝቢ እዚኦም ዝሞቱ ዘለዉ? ንስኻ ከተጣይቐሎም ክትክእል ኣለካ። ኣሕዋትካ ደምካ፣ ዋላ ኣሕዋትካ ድሕን ደይኮኑ፣ ኦኬ፣ ሰብ እዮም። ንምንታይ ነዚኦም ቁሩባት ሃሱሳት፣ ሳይኮፓት ወይ ከዓኒ ናርሲሲስቲክ፣ ንምንታይ ንዕኦም ክብል ቆልዑት ይጠፍኡ? እስኻ እንዳተንፈስካ ክልተ ሞት እዩ። ጠጠው ኢልካ ክትከይድ ከለኻ ንዓይ ሰብ ኣይኮንካን። ዋላ ወፂኻ ኣብዚ ሚድያ ተተዛረብካ ንዓይ ሰብ ኣይኮንካን። ምኽንያቱ ክትዛረብ ኣይትኽእልን ኣለኻ። የብልካን፣ የለኻን። ደቂስካ ኣለኻ። You are asleep. የ ትወፅእ ከማን ኣይግባእካን ኣብ ሶሻል ሚድያ። ብዝኾነ ሕጂ ንኣብነት ሕክምና ኣፋውስ፣ ሕክምና ድሃብዎም እዮም ዝሕክሙ። ኣፋውስ ዝህበካ ይዓብጠልካ እምበር ኣይሕውየካን። ሕዊ ይፈውስ እንተደኣ ክሳድካ እዮም ዝቆርጡኻ። ነጊረኩም እየ ቅድሚ ሕጂ፣ ነቲንግ ኪዩር ዝበሃል ነገር የለን። ኪዩር ገይረ ተዳልካ ተጠፍእ ኢኻ። ምኽንያቱ ቢዝነስ ስለ ዝኾነ። ኪዩር ድሕን ኮይኑ የለን ማለት እዩ። ዳሕራይ ስራሕ ኣይትምለሰንን ኢኻ። ፈውሲ ክህበካ ስራሐይ ክዕጾ ኖ። ሶ ደይ ሕዊ እየ ዝህበካ። ቀጻሊ ትወስዶ ልምድታት ድገብረልካ ኢኻ ማለይ። ሞር ላይክሊ ሓንቲ ይህቡኻ ንዓኣ ትሕዊ፣ ካልእ ግን ማነፈስት ትገብር። እቲኣ ካልእ ሕማም መጽእ ይዓብሰልካ ምሽ ናብ ካልእ ትቕየር። ሓሚምካ ባዕሉ ነብሱ ከጽሪ ፈጣሪ ድሃበና ክእለታት ኣሎ። ኦኬ፣ ወተሃደራት ኣብ ዝኾነ ንካምፓኒ እዮም ዝሰርሑ፣ ንህዝቢ ኣይሰርሑን እዮም። ኦኬ፣ መራሕቲ ሃይማኖት ንህዝቢ ሰሪሖም ኣይፈልጡን። ነቲ መንግስቲ ናቱ ኩርኩር እዮም። ኣነ ብዙሕ ተዛሪበ እንደ በቲ ሃይማኖት እንታይ እዩ? ሃይማኖት እንገዛእሱ ዝተሰርሐ ኮንትሮል እዩ ነጊረኩም እየ። ኦኬ፣ እቲ ፖሊሲ ዝኾነ ፖሊሲ ዝወፅእ ከዓኒ ፖሊሲ ማለት ሕጊ ማለት እዩ። ኦኬ፣ ከመይ ጌርካ ንሓደ ሲ ተካይዶ፣ ኣክቹሊ ተንበርክኾ እዩ። ኦኬ፣ ዝኾነ ፖሊሲ ክወፅእ ከሎ ኣነ ፖሊሲ ድሕና ውፅኤ ንዓይ መጀመርታ ጥቕሚ እየ ደውፅእ። እዚኣ ክትፈልጦ ፖሊሲ ኣለና፣ ሕጊ ኣለና። የስ፣ ንመን ዝጠቅም? ንዓኻ። ምክንያቱ ንስኻ ስለ ሒዝካዮ ዘለኻ ኢሞሽናል። ኣብዚ ሕጂ ብኢሞሽን እዮም ዝፃወቱ። ሕጂ ከምዚ ክገብረልኩም እየ፣ ከምዚ ክንገብር ኢና፣ ወይ ከዓ ናይ ምፍርራሕ ከየጥፍኡና ንዕመ ደቅኹም ሃቡና። ኦኬ፣ ኣነ ነዚ ከልግሰልኩም እየ፣ ንዓይ ከምዚ ግበሩኒ። ጥቕሚ ኣሎ ኣብዚ ኩሉ ግዜ። ኦኬ፣ እዚ ኣነ ኢለኩም እየ። ኣብ ዝኾነ እኩባት ኣሎ። ሕጂ ግን ከመይ ዳ ኢና ክንገብር? ኩሉ ሰብ ድሓብሮ ምእካብ ክኸውን ክኽእል ኣለዎ። ኦኬ፣ ናይ ሓደ ብሕልፊ ግሩፕ ተደኣ ኮይኑ ኖ ኖ፣ ብጣዕሚ ንዕኦም ኢሎም እዮም። ስለ እንታይ ምሲለ ኣነ ዝኸይድ ንዕኦም ጥቕሞም። ኣነ ንዓይ ክጥቀም ክኽእል ኣለኒ፣ ሙሉእ ኤርትራ ክጥቀም ክኽእል ኣለዎ፣ ሙሉእ ዓለም ክጥቀም ክኽእል ኣለዎ። ኦኬ፣ ትምህርቲ ንዕኦም ዝመስል ኢለኩም እየ። ኩሉ ትምህርቲ ኣይትወሃቦን ኢኻ። ኦኬ፣ ኩሉ ትምህርቲ ኣይህብዎም እየ። እታ ደልዮ ሓንቲ ሓንቲ ኢኻ፣ ሓንቲ። ኣብ ዓድና ኣነ ቀደም ብዙሕ ሳብጀክት ሒዝካ፣ ብዙሕ ፍልጠት ሓንጎልካ ዓብዩ፣ ብዙሕ ክትዛረብ፣ ብኩሉ ክትዛረብ ትኽእል ከምኡ እዩ ነይሩ። ኣብዚ ዓዲ እዚኣ ድሕን ወሲድካ፣ እዚኣ ናይ ግድን ምስኣ ክትወስዳ ኣለካ። እንተደየለ እዚኣን እዚኣን ኢኻ ትወስድ፣ እዚኣ እቲ ድደለኻዮ ሽዑ ከይፈተኻ ትገድፎ። ስለዚ እቲ ትምህርቲ ከማኒ ሳቲስፋይድ ዝኾነ ኣንለስ ወዲ ሃፍታም ኮንካ ፕራይቨት ተማሂርካ። መብዛሕትና ሓበሻ ከዓኒ፣ ኤርትራውያን ከዓኒ፣ ዋላ ሓበሻ ወሬቨር ከዓኒ ኣይመስለንን፣ ደቅና ፕራይቨት ነምህሮም ኣይመስለንን። ኦኬ፣ ዋላ እቲኦም ካልኦት፣ ዋላ እቲኦም ደቆም ፕራይቨት ተማሂሮም ዩኒቨርሲቲ ኮኑ ከሎ ኤክስትራ ሰብ ዝምህሮም ኣለዎም። ኦኬ፣ ሶ እዚ ክንፈልጥ ክንክእል ኣለና። ትምህርቲ ከማነይ እቲ ሶም ድደለዩ ዕድሜኻ ሙሉእ ባኮ ዲዛይን ክትገብር ድሕን ተማሂርካ ብጣዕሚ ድሕዝን እዩ። ባኮ ከማነይ ካብ ዕንጨይቲ ድሕን ትምፅእ ዘይትፈልጥ ኮንካ ዲዛይን ኤኒዌይ ከቢድ እዩ። ንጨና ዲዛይን ክትገብር ሂወትካ ሙሉእ ኣቢልካ፣ እሱ እቲ ኢሉዥን እዩ፣ ሪል ኣይኮነን፣ ናይ ብሓቂ ኣይኮነን ዓለም ዝብለኩም። ኦኬ፣ ከም ዝሰርሑ ክርድኦም ጀሚሩ። ሕጂ ግን እንዳተረዳእና ጀሚሮም ኣለዉ። ሰባት ግን ክወፁ ከቢድዎም ኣሎ። ሰባት ሓደ ሰብሲ 20 ዓመት ተማሂሩ፣ ኦኬ፣ ድሕን ባኮ ናይ ጨና ዲዛይን ክገብር ዝውዕል ኮይኑ ሂወት እዩ እዚ? ኖ። ሕሰብሉ ኩሉ ነገራት፣ ኦኬ፣ ኩሉ ነገራት እሱ እዩ ከዓኒ ገንዘብ ዘብልዕ። ኤኒወይ ግን እዚ ብዛዕባ ናይ ዲዝኒ ወርልድ ዝተዛረበ ከዓኒ ጆን ፍሬንች እዩ፣ ፍሬንች ኣክቲቪስት እዩ። ነዞም ሚድያ ኣናላይዝ ዝገብር፣ JEAN ድሕን ደሊኹሞ BAUDRILLARD። እቲ ፍሬንች እዩ፣ I don't know how to pronounce his name, Broadly, whatever። እሱ ፅቡቅ ገይሩ ኣናላይዝ ይገብር እዩ ብዛዕባ ናይዞም ሚድያ። ሚድያ ክንዲ ምንታይ ንዓና ሓንጎልና ሓፅበና ኣብቲ ድደለይዎ ንሳቶም ነቲ ዓለም ዋላ ኣካዳድናና ዋላ በዓላ ዓላዓና ዋላ ኣተሓሳስባና ደቅሳና እሳቶም እዮም ድፃወቱልና። ስለዚ እዚ እቲ ዓለም ኢሉዥን ንገብራ። ሃውኤቨር ንሕና ናብቲ ሓምሻይ ዳይመንሽን ንኸይድ ስለ ዘለና ፈጥ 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 ይብሉ ኣለዉ፣ ሉዝ ይገብሩ ኣለዉ። ኩሉ ተዓፅዩ። ንኣብነት በዓል ዲዝኒ ወርልድ ቴሌቭዝዮን ገለ መን ኣሎ ዝርኢ? ሕጂ ኩሉ ሰብ ነናቱ ቴሌቭዝዮን ይገብር ኣሎ፣ ነናቶም ሰልዲ ይገብሩ ኣለዉ፣ ነናቶም ቢዝነስ ኣውት ኦፍ ኮንትሮል ይኸይድ ኣሎ። ንሕና ኤርትራውያን ደቂ ነጋውስ ኣብዚስ ኣለና ዶ ንፃወት ኣለና ዶ ክብለኩም ኢለ እፈትወኩም እየ። ነቶም ናይ ሚለነራት ከዓ ኣይ ሆፕ ኣብኡ ህሉ ሓንጎልኩም፣ ብኡ ሒዘ ክመፅእ እፈትወኩም እየ፣ እፈትወኩም እየ ደቂ ነጋውስ። ሸር ኣብሎ ብሓንሳብ ክንዓቢ። ኣዜ ብዕብዮ። ቻው።